ሰላም ሰላም ክቡራት ተኸታተልትና፣ ከመይ ቀኒኹም? ሰላም ክትኮኑ ተስፋ ገብር። ርሑስ በዓል ልደትን ሓድሽ ዓመትን እናበልኩ ንሎሚ ሒዘልኩም መፅእ ዘለኹ መደብ ኣዝዩ ኣገዳሲ እዩ። ቅድሚ ጅማሬ ግን ብጣዕሚ ክሊር ወይ ከዓ ንፁር ክኾነለይ ይደሊ። ንሱ ከዓ እንታይ እዩ? እዚ ናይ ሎሚ መደብ ምናልባት ንኩልና ኣገዳሲ እዩ፣ ናብ ኩሉ ሼር ግብሩ መጀመርያ እሞ ብተወሳኺ እቲ ንፁር ክኾነለይ ዝደሊ ግን ከምዚ መጥቃዕቲ ናብ ሓካይም፣ ናብ ሰራሕተኛታት፣ ብሓፈሻ ናብ ደሞዝ ንቕበል ሰባት ኣይኮነን። እንታይ ደኣ ንዕኡ ክሕግዝ ዝኽእል እዩ። ስለምንታይ እንተልኩምኒ፣ ኣብዚ ዓለም እዚ ክንሪኦ ከለና ብሓፈሻ ብዙሓት ፃዕራማት ዘለዉ ሰራሕተኛታት እዮም፣ ሳላሪ ወይ ከዓ ደሞዝ ዝቕበሉ ማለት እዩ። ሓደ ሓቂ ነገር ግን ኣሎ ብዛዕባ ገንዘብ ክንሪኦ ከለና፣ እሱ ምስ ዘይርዳእካ ከዓ ኩሉ ግዜ ኣብቲ ዘለኻዮ ወላ ሓንቲ ዕቤት ከይረኣኻ ክትነብር ትኽእል ኢኻ። ስለዚ ነዚ ሓሳብ እዚ ብጣዕሚ ቅልል ዝበለ፣ ነዚ ሓቂ እዚ ማለት እዩ፣ ብጣዕሚ ቅልል ዝኾነ መሰረታዊ ዝኾነ ምስ ኣብነታቱ ገይረ ከምፃልኩም እየ። ኣብ መወዳእታ ናይዚ መደብ ከዓ ከመይ ጌርኩም ካብቲ ዘለኹሞ ወይ ካብ ዘለናዮ ብሓፈሻ ንላዕሊ ከነብል ንኽእል ብዓይኒ ገንዘብ፣ ብዓይኒ ፋይናንስ ዝሕግዝ ዓይነት መደብ እዩ። ስለዚ ናብ ኩሉ ሰባት ሼር ግበርዎ። ቅድሚ ናብቲ ኣዝዩ ኣገዳሲ ዝኾነ ኣርባዕተ ሓሙሽተ ዝኾና ነጥብታት ኣለዋኒ ምስ ኣብነታቱ። ቅድሚኡ ግን ሃብቲ እንታይ ምዃኑ ንእሽተይ ርድኢት ክንገብር፣ ዝበዛሕና ንፈልጦ ኢና፣ ግን ንእሽተይ ሃብቲ ዝመስለና ሃብቲ ዘይኮነ ነገራት ኣሎ ማለት እዩ። ብፍላይ ናብቲ ዝለዓለ ደረጃ ክወስደና ዝኽእል፣ እዚ ከዓ ፓወርፖይንት ተዳልዩ ስለ ዘሎ ፀገም የለን። ስለዚ ዝበዛሕና ከምዚ ሃብታም ምዃን፣ ቢልዮነር ምዃን ወይ ከም ትሪእዎ ዘለኹም ከምዚ ገለ ዓይነት ወይ ከዓ ብሉፃት ዝኾና መካይን ምውናን ወይ ከዓ ክቡር ዝኾነ ኤክስፐንሲቭ ዝኾነ ክዳውንቲ ምግዛእ ኮይኑ ክስምዓና ይኽእል እዩ። እዚ ግን ሃብቲ ዝበሃል ንሱ ኣይኮነን። እንታይ ደኣ ሃብቲ ክግለጽ ከሎ ብቕልል ዝበለ ቁፅሪ ሓደ ሰለስተ ኣዝዮም ኣገደስቲ ኣለዉና ማለት እዩ። ኣብ ዝኾነ ግዜ ወርሓዊ ይኹን ሰሙናዊ ከይተሸገርካ ብዛዕባ ገንዘብ ከይሓሰብካ ክትነብር ትኽእል እንተኾይንካ፣ ብዝኾነ ስትረስ ዘይገብረልካ እንተኾይኑ፣ ኦፍኮርስ ሃብታም ክትበሃል ትኽእል ኢኻ። ናይ ገንዘብ ሃብቲ ኢና ንብል ዘለና ኣብዚ ግዜ እዚ ማለት እዩ። ካልእ ዝኾነ ኣብ ህይወት ናይ ሕክምና ኤመርጀንሲ ከጋጥመና ይኽእል እዩ። ካብ ስራሕ ክንስጎግ ንኽእል ኢና። ካብ ዝኾነ ነገራት ከጋጥመና ይኽእል እዩ። ስለዚ ኣብቲ ሽዑ ግዜ በታ ናይ ሽዑ ግዜ ዘይትቕበላ ደሞዝ ጽልዋ ዘይገብረልካ እንተኾይኑ ሃብታም ኢኻ ወይ ከዓ ደሓን ኢኻ ክንብሎ ንኽእል ኢና። ሳልሳይ ከዓ ንስኻ ስራሕ እንተቋሪጽካ እቲ ገንዘብካ ግን ባዕሉ ሰሪሑ ገንዘብ ከምጽኣልካ ከሎ፣ ብኻልእ ኣዘራርባ ኣብ ድሌትካ ሰዓት፣ ድሌትካ ግዜ፣ ምስ ድሌትካ ሰባት እንዳተራኸብካ ብገንዘብ ከይተሸገርካ ክትነብር ከለኻ ማለት እዩ። ስለዚ ወላ ንስኻ ጥሮታ ውፃእ ወይ ስራሕ ኣቋርጽ፣ እቲ ገንዘብካ ግን 10፣ 20፣ 30 ሚእታዊት እንዳወለደ ብኡ ጌርካ ክትነብር እንተኽኢልካ፣ ኦፍኮርስ ሃብቲ ኣለካ። እዚ እቲ ሃብቲ ንብሎ። ከም ዝበልኮ ቢልዮነር ምዃን፣ ሚልዮነር ምዃን፣ ክብርቲ መኪና ምውናን ወይ ፍሉይ ዝኾነ ክዳውንቲ ምኽዳን ወይ ገለ ዓይነት ሰዓት ምግዛእ ኣይኮነን። እዚ እቲ ቀንዲ ዝኸውን ዘሎ ማለት እዩ። ኣብነት ክኾነና ግን፣ ምኽንያቱ ገለ ሰባት ሓደ ዓይነት ቁፅሪ ወይ ሓደ ዓይነት ደሞዝ እናተቐበልና ከለና ዝተፈላለየ ዓይነት መፃኢታት ክህልወና ይኽእል እዩ። እዚ ከዓ ኣዝዩ ሓደገኛ ዝገብሮ እዩ። ንኣብነት ክልተ ሰባት ኣለዉ፣ 3,000 ደሞዞም ወርሓዊ ማለት እዩ። 3,000 ወርሓዊ ደሞዝ ኣለዎም። ኦኬ፣ ጆንን ሳራን ክንብሎም ኢና፣ ወይ ሳራን ጆንን ክትብሎም ትኽእሉ ኢኹም። ዝተፈላለየ ስማት ክትብሎም ትኽእሉ ኢኹም፣ ወይ ንስኻን ኣነን ክኸውን ይኽእል እዩ፣ ፀገም የለን ማለት እዩ። ጆን እዘን 3,000 ዝተቐበለን ደሞዙ ዕለት 1 ነፍሲ ወከፍ ወርሒ እዩ ዝቕበለን ዘሎ። ኩሉ ገንዘቡ እምበኣር ኣብ ምንታይ የጥፍኦ ኣሎ? ኣብ ገዛ ኽራይ፣ ኣብቲ ዘድሊ ነገራት ከጥፍኦ እዩ ሓደ፣ ካልኣይ ከዓ ኣብ መስተን ካልእ ነገራትን ከጥፍኦ ይኽእል እዩ። ኦኬ፣ ፀገም ዘለዎ ኣይኮነን ናቱ ማለት እዩ። ናቲ መስተ ምዝራብ ኣይኮነን። ሓፈሻዊ ግን ኩሉ ዝመፆ ገንዘብ ስፐንድ ይገብሮ ወይ ከዓ የጥፍኦ ኣሎ። ኦኬ፣ ዝኾነ ሴቪንግ የብሉን፣ ዝኾነ ዝዓቀቦ ገንዘብ የብሉን፣ ዝኾነ ዘዋፈሮ ገንዘብ ከዓ የብሉን። እዚ ወዲ እዚ ወይ እዚ ጆን ንብሎ ዘለና ማለት እዩ፣ ዝኾነ ኤመርጀንሲ ምስ ዘጋጥሞ እንታይ ክኸውን ይኽእል? ባዕልኩም ክትግምግሞ ትኽእሉ ኢኹም። በንጻሩ ሳራ ተመሳሳሊ ደሞዝ እዩ ዘለዋ፣ 3,000 ወርሓዊ ማለት እዩ። ኣጋጣሚ ኮይኑ ግን እታ 500 ምጽእ ምስ በላ ገንዘብ ሴቭ ትገብሮ፣ ትዕቅቦ፣ ንኤመርጀንሲ ኮና ማለት እዩ። እታ 500 ኢንቨስት ትገብሮ፣ በቲ ዝተረፈ ገንዘብ ከዓ ትነብረሉ። ስለዚ ብ2,000 ዶላር ክትነብር ትፍትን ኣላ ማለት እዩ፣ which is ትነብር ኣላ። ምክንያቱ መጀመርያ ምጽእ ምስ በለካ ገንዘብ፣ እቲ ገንዘብ ኢንቨስት እንተጌርካዮ በቲ ዝተረፈ ክትነብር ብጣዕሚ ቀሊል እዩ ዝኸውን። ዝበዝሐ ግዜ ሳይኮሎጂ ሓደ ዓይነት ደሞዝ እንዳሃለዎም እቲ መጻኢታቶም ግን ብጣዕሚ ብጣዕሚ ዝተፈላለየ እዩ ዝኸውን። ምክንያቱ ሳራ ከም ዝረኣኹም 500 ጥራይ ሴቭ ብምግባር ኣብ ዓመት ክንደይ ሴቭ ትገብር ኣላ? ባዕልኹም ኣብቲ ኮመንት ሴክሽን ክትገድፍዎ ትኽእሉ ኢኹም። ክንድዚ ሴቭ ትገብር ኢልኩም ወይ ክንድዚ ኢንቨስት ትገብር ኢልኩም ክትጽሕፍዎ ትኽእሉ ኢኹም ማለት እዩ። ስለዚ እቲ ኢንካም ወይ ከዓ ኣታዊ ዘለካ ገንዘብ እዩ ዘምጽኣልካ፣ ወይ ከዓ እቲ ገንዘብ ተምጽኦ ዘለካ እዩ። እቲ ሃብቲ ክሃንጸልካ ዝኽእል ግን ምስ ግዜ ወይ ከዓ ምስ ኦቨር ታይም ቢልድ ትገብሮ ወይ ከዓ ትሃንፆ ዘለኻ። ንኣብነት ከም ዝረኣኹሞ ኢንቨስት ብምግባር ብዙሕ ገንዘብ ትሃንፅ ኣላ ማለት እዩ። ሓሙሽተ ኣዝዮም ኣገደስቲ ኣለዉ ከምዚ ንኸይንገብር ወይ ከዓ ኣብቲ ዘለናዮ ስታክ ንኽንገብር ንኸይንዓቢ ፅልዋ ዝገብሩና። እዚኦም ከዓ ኣርባዕተ ሓሙሽተ ዝተፈላለዩ ምኽንያታት ኣለዋ። እቲ ቀዳማይ ሪዝን ዋን ወይ ከዓ ቀዳማይ ምኽንያት እምበኣር እንታይ እዩ? ኣብ ሓደ ኣታዊ ምርኩስ ምግባር እዩ። ዝበዛሕና ሰባት ንፈልጦ ኢና፣ ሓደ ኣታዊ ጥራይ ወይ ሓደ ደሞዝ ክህልወና ይኽእል። ንኣብነት ሓኪም እንተኾይኑ ናይ ሕክምና ጥራይ ኣታዊ ክህልዎ ከሎ፣ መምህር እንተኾይኑ ናይ መምህርና ጥራይ፣ ዩቱበር እንተኾይኑ ናይ ዩቱብ ጥራይ ኣታዊ ክህልዎ ከሎ ኣዝዩ ኣሸጋሪ ክኸውን ይኽእል እዩ። ሓፈሻዊ ግን ዝበዛሕና ኣብ ሳላሪ ወይ ከዓ ኣብ ደሞዝ ተመርኪስና ንነብር ኢና። ሓደ ምርኩስ ምግባር፣ ሓደ ኣታዊ ማለት እዩ ብካልእ ኣዘራርባ። እዚ ኣታዊ እዚ ግን ንብዙሕ ነገራት ይሽፍነልና። ከምቲ ንፈልጦ ሓደ ገዛ ክራይ ወይ ከዓ ሞርጌጅ ክሽፍነልና ይኽእል እዩ፣ ናትና ገዛ እንተኾይኑ ማለት እዩ። ናይ ምግቢ ኣለና፣ ናይ መጓዓዝያ ኣለና፣ ናይ ቆልዑ ትምህርቲ ኣለና፣ ናይ ኤሌክትሪክ ወደ ኤሌክትሪክ ኣለና። ሓፈሻዊ ንኩሉ በቲ ሓንቲ ኣታዊ ጥራይ ክንሽፍኖ ንፍትን፣ ብጣዕሚ ቻለንጂንግ ክኾን ይኽእል እዩ። እዚ ሳላሪ ወይ ከዓ እዚ ደሞዝ ጠጠው ምስ ዝብል ግን ኦፍኮርስ ኩሉ ነገራት ጠጠው ክብል እዩ። ካብ ትምህርቲ ከነቋርፅ ኢና፣ መጓዓዝያ ዘይክንረኽበሉ ንኽእል ኢና። እቲ ምግብታት ንብሎ ዘለና ግን ኣዝዩ ኣሸጋሪ ክኸውን ይኽእል እዩ። ኢቭን ገዛ ክራይ ከማን ዘካርየና ክንስእን ንኽእል ኢና ማለት እዩ። ኣጋጣሚ ኮይኑ ንስኻ 2000 ደሞዝ እንተሃሊካ፣ ኣብነት ኢና ክንርኢ፣ ኣብዚ 2000 ደሞዝ እንተሃሊካ ወርሓዊ 1900 ወፃኢታት ኣለካ፣ 1900 ዶላር ማለት እዩ። እቲ ስራሕ ጠጠው እንተኢሉ ፅባሕ ማለት እዩ፣ ጠጠው እንተኢሉ ወይ እንተተሰጒጓ ማለት እዩ። ብካልእ ኣዘራርባ ዝኾነ ኣታዊ የብልካ፣ ወፃኢታትካ ግን 1900 እዩ ዘሎ። ወላ ሓደ ዘብሎ የለን ማለት፣ ጠጠው ዘብሎ የለን። እቲ ወፃኢታትካስ ወፃኢታትካ፣ ንኣብነት ገዛ ክራይ 1000 ትኸፍል እንተነይርካ፣ ስራሕ የብልካ እሞ 500 ዝብለካ ኣይክትረክብን ኢኻ ማለት እዩ። እምበኣር እንታይ ዝርድና ዘሎ፣ እቲ ኣታዊታትካ ከም ሰኩሪቲ ኢኻ፣ it's not security ወይ ከዓ ውሕስነት ኣይከውን እዩ ዘሎ ማለት እዩ። እቲ ካልኣይ ከዓ ኣብኡ ኢኻ ዲፐንድ ትገብር ዘለኻ፣ ኣብኡ ኢኻ ትምርኮስ ዘለኻ። ንሳ ጠጠው ምስ ዝብል ብዙሕ ነገራት ብኣሉታዊ ክፅሎ ይኽእል እዩ ማለት እዩ። ካልኣይ ኣታዊ ምስ ዝህልወካ ኸ ኣብነት ክንርኢ ኢና ብኻልእ ሕፅር ኣቢልና። ካልኣይ ሳላሪ ወይ ከዓ እቲ ሳላሪ ወይ ከዓ እቲ ደሞዝ ልክዕ 2000 ኣለና። ኦኬ፣ ምክንያቱ ብዙሕ ነገራት ይቕይረልካ ካልኣይ ኣታዊ ምስ ዝህልወካ። እቲ ሳይድ ኢንካም ወይ ከይ ሳይድ ሃስል ክንብሎ ንኽእል ኢና። ንኣብነት ኣነ ደሞዝ ከም ዶክተር ኮይነ 2000 ይኽፈል እንተሃልየ ከም ሓኪም፣ ዩቱብ እንተሃልየኒ 400 ተምፅኣለይ እንተሃልያ ንኣብነት ወርሓዊ፣ ወል ሳይድ ሃስል ወይ ከዓ ሳይድ ኢንካም ክንብላ ንኽእል ኢና። ኢቭን እቲ ደሞዝ ጠጠው እንተዝብል ነይሩ ስቲል ኣታዊ ኣለኒ ኣብዚ ግዜ እዚ ማለት እዩ። ስለዚ ብዘየገድስ እቲ ሓንቲ ኣታዊ ዋላ እታ ንእሽተይ ኣታዊ ዘላ ብጣዕሚ ክትሕግዝ ወይ ከዓ ክትልውጠልካ ትኽእል እያ። እቲ ካልኣይ ሪዝን፣ እቲ ካልኣይ ምኽንያት ከ እንታይ እዩ? ከም ትሪእዎ ዘለኹም ላይፍ ስታይል ኢንፍሌሽን ኢና ንፅውዖ፣ ናይ ህይወት ኢንፍሌሽን፣ ናይ ናብራ ዝቕባበ ክኸውን ከሎ ማለት እዩ። ምስ ኣብነታት ስለ ዘምፃልኩም ፅቡቅ ገይሩ ክንፅረልኩም፣ ምክንያቱ ሓንቲ ካብተን ብጣዕሚ ፀለውቲ ብኣሉታዊ ፅልዋ ዝገብራልና ዝብለኒ ኣነ። ስለዚ ደቂ ሰባት ዋላ ደኣ ተወሳኺ ገንዘብ የእትዉ እምበር እቲ ወፃኢታቶም ምስኡ ተወሳኺ ክኸውን ትፅቢት ዝግበረሉ። ንኣብነት ኣነ ኣጋጣሚ ኮይኑ ፕሮፌሽናል ተፃዋታይ ናይ ኣርሰናል እንተኮይነ፣ ንኣብነት ኣብዚ ግዜ እዚ 100,000 ዶላር ደሞዘይ እንተሃልዩ ንወርሒ፣ ተፃዋታይ ኩዕሶ እንተኮይነ ግን 1 ሚልዮን ክኸውን እዩ ንዓመት ማለት እዩ። ኣብነት ዝህበኩም ዘለኹ ወፃኢታተይ ከዓ ብኡ ተመሳሳሊ 50,000 ወፃኢታት እንተነይርኒ ናብ ከባቢ 500,000 ከስግሮ እዩ ትፅቢት ዝግበረሉ ሓፈሻዊ ማለት እዩ። ስለዚ the more you earn ወይ ከዓ ተመሳሳሊ ገንዘብ ከተእቱ ተወሳኺ ገንዘብ ከተውፅእ እዩ እቲ ኮመን ሰንስ ወይ ከዓ ክንሪኦ ከለና ማለት እዩ። ስለዚ 1500 ደሞዝ እንተሃልዩኒ ኣነ ብቕልል ዝበለ ገንዘብ ክንሪኦ ንወርሒ ማለት እዩ። ኦኬ፣ ላይፍ ክብድ ክብለኒ ይኽእል እዩ፣ ግን ማኔጅ ይገብሮ እየ፣ የመሓድሮ እየ። 1000 ኣለኒ ወይ ከዓ ንስኻ ኣለካ 1500 ኣታዊ ማለት እዩ። ኣጋጣሚ ኮይኑ ካብ ዝነበረኒ ስራሕ ንኣብነት ኖርማል ስራሕ ዝነበረ ማናጀር ተቐይረ ወይ ከዓ ዳይሬክተር ወይ ከዓ ሓላፊ ተቐይረ ኣለኹ። ስለዚ 1500 ዝነበረ ደሞዘይ ናብ 2500 ወይ ደሞዝካ ንዓኻ ወይ ንዓኻ ማለት እዩ 2500 ኮይኑልካ ኣሎ ኣብዚ ግዜ እዚ 1000 ተወሲኹ ኣሎ ማለት እዩ ወርሓዊ። ኦኬ፣ ሶ እቲ 1000 ኤክስትራ ትቕበል ኣለኻ ካብ 1500 ዝነበረ። ንዑ ኣብ ክንዲ ኢንቨስት ምግባር እንታይ ትገብር? ናብ ሓደስቲ መኪና፣ ሓድሽ ገዛ ክራይ ክብር ዝበለ ማለት እዩ፣ ሓድሽ ኣይፎን ወይ ቴሌፎን ክንብሎ ንኽእል ኢና፣ ናብኡ ንምጥፋእ ንጓየ። እዚ ከዓ ሓደ ካብቲ ላይፍ ስታይል ኢንፍሌሽን ወይ ከዓ ናይ ህይወት ዝቕባበ ክንብሎ ንኽእል ኢና ማለት እዩ። ኣብ መወዳእታ ናይቲ ወርሒ ግን ንስኻ ስቲል ብሮክ ኢኻ ዘለኻ፣ ዋላ ሓንቲ ገንዘብ ዝዓቀብካዮ የለን። ምክንያቱ ኣታዊታትካ 1500 ከሎ ተውፅኦ ዝነበርካ ገንዘብን ኣታዊታትካ 2500 ከሎ ተውፅኦ ገንዘብን ሓደ እዩ ዝኸውን ዘሎ። እዚ ከዓ ሓደ ካብቲ ዘይነስተውዕለሉ ግን ኣብቲ ዘለናዮ ዕብየት፣ ካብቲ ዘለናዮ ዕብየት ንኸይነርኢ ዝፀልወና ዓይነት ወፃኢታት እዩ ማለት። ስለዚ ሲምፕል ሩል ኣለና ኣብዚ፣ ቀሊል ዝኾነ ሕጊ ነዚ ክንፈልጦ ከለና ማለት እዩ። ናትካ when your income goes up፣ ኣታዊታትካ ክዓቢ ከሎ፣ But your expenses go up by the same amount፣ ናትካ ወፃኢታት ግን ብተመሳሳሊ ገንዘብ ክውስኽ ከሎ፣ ከምታ ቅድም እዚኣ ዝረኣናያ ብ1000 ደሞዝካ ወሲኹ፣ ወፃኢታትካ ከዓ ብ1000 ዶላር ይውስኽ እንተሃልዩ፣ ንስኻ ትፅዕር ኣለኻ፣ እቲ ስራሓትካ ይበዝሕ እዩ ዘሎ። ብዙሕ ጭንቀት፣ ብዙሕ ስትረስ ክህልዎ ክእል እዩ ካብቲ ዝነበርካዮ ስራሕ፣ ኖርማል ስራሕ ዝነበረ ማለት እዩ። እቲ ናትካ ህይወት ግን ዝኾነ ምዕባለታት ኣየምፅእን እዩ ዘሎ። እዚ ከዓ ካብቲ ንላዕሊ ዕብየት ንኸይተምፅእ ብኣሉታዊ ዝፀልወካ እዩ ማለት እዩ። ሳልሳይ ምክንያት ብጣዕሚ እዩ ዝገርመኩም። እዚ ከዓ ማለት ገዛ ስለ ዘለካ ምስ ሃብቲ ይድመር ማለት ኣይኮነን፣ ወይ ሃብቲ ኣለካ ማለት ኣይኮነን። ክልተ ኣብነታት ክንርኢ ኢና ብነዚ ከነፅር ዝኽእል። ሓደ ካብቲ ኮንትሮቨርሻል ወይ ብዙሓት ሰባት ዘይቅበልዎ እዮም፣ ግን ብዙሓት ሰባት ኮንፊዝ ገይሮም ኣብዚ ከነፅረሎም ክፍትን እዩ ማለት እዩ። ኦኬ፣ ብሕፅር ዝበለ እቲ ትቕመጠሉ ገንዘብ ስታቢሊቲ፣ ውሕስነት ናይ ምንባር ኣብታ እዋን እቲኣ ጥራይ ዝህበካ ዘሎ፣ ወይ ናይ ምንባር ጥራይ ዝህበካ ዘሎ፣ ንሱ ሃብቲ ወላ ሓንቲ ኣይሃንፀልካን እዩ ዘሎ። ኣይሃንፀልካን እዩ ዘሎ፣ ወይ ቢልድ ኣይገብሮን እዩ ዘሎ፣ ኣንለስ ሓደ ነገር ተዘይጌርካ ማለት እዩ። እዚ ከዓ ንፈልጦ ኢና ፅቡቅ ጌርና። ኦኬ፣ ኣብነት ምስ ኣብነት ስለ ዘለና ኣብነት ክንርኢ ኢና። ጆን ገዝኡ እውን ናይ ባዕሉ ዋንነት ኣለዎ ገዝኡ፣ ግን ዕዳ ኣለዎ። ስለዚ ሞርጌጅ 1200 ዶላር ንወርሒ ይኸፍለሉ። ናይ ሜንቴናንስ ናይ መንበሪ ከዓ 200 ዶላር ይውስኸሉ እዩ ብላዕሊ። ናይ ኤሌክትሪክ ወዲ ኤሌክትሪክ ናይ ጋዝ ገለ ከዓ 300 ዶላር ኣለዎ ብላዕሊ። ጠቕላላ 1700 ወፃኢታት ኣለዎ ማለት እዩ። ሳራ ኸ ረንታል ፕሮፐርቲ እያ ትገብር። ንሱ ባዕሉ እዩ ዝቕመጠሉ፣ ብዙሕ ወፃኢታት ኣለዎ። ኦኬ፣ ብዙሕ ወፃኢታት ናይ ከም ዝረኣናዮ በዓል ሞርጌጅ ማለት እዩ። ሳራ ግን ወኒናቶ ኣብኡ ኣይኮነትን ትቕመጥ። እንታይ ደኣ ኣብኡ ክትቅመጥ ትኽእል እያ፣ ሓፈሻዊ እንታይ ደኣ ትገብር? 1500 ኣካርያቶ ኣላ። ኦኬ፣ እዚ ባዕሉ እዩ ዝቕመጠሉ ዘሎ። ሳራ ግን 1500 ኣካርያቶ ኣላ። ሞርጌጅ ትኸፍለሉ ምስ ወፃኢታቱ ምስ ካልእ ካልእ ነገራት ብሓፈሻ 1000 ዶላር ጥራይ ትኸፍል። 1000 ዶላር ጥራይ ወፃኢ ዘለዋ። ንሳ ግን 1500 እያ ትቕበል ዘላ። ስለዚ ክንደይ ፕሮፊት ኣለዋ፣ ክንደይ ነት ኢንካም ኣለዋ፣ ኣታዊታት ዝተርፋ 500 ኣብ ጅባ እያ ተእትዎ ዘላ ማለት እዩ። እዚ 500 እምበኣር ሓደ ዋጋኣ ናይቲ ገዛ ቫልዩ ይውስኽ ኣሎ፣ ካልኣይ ከዓ ወርሓዊ ፓሲቭ ዝኾነ ኢንካም ኣታዊታት 500 ዶላር ብላዕሊ ተምፃላ ኣሎ ማለት እዩ። ስለዚ ናትካ ደሞዝ እምበኣር ናትካ ሳላሪ ክትቅበል ከለኻ ወይ ናትካ ፕሮፐርቲ ክህልወካ ከሎ እንታይ ኢኻ ክትገብረሉ ዝግባኣካ? ኣሰት ወይ ከዓ ንብረት ክትገዝኣሉ ኣለካ። ገዛ ክኾን ይኽእል እዩ፣ ወይ ከዓ ስቶክ ማርኬት ከተዋፍሮ ትኽእል ኢኻ፣ ወይ ኣብ ክሪፕቶ ከተዋፍሮ ትኽእል ኢኻ። ባይ ዘ ወይ ብዛዕባ ክትመሃሩ ምስ ደሊ ናይ ገዛ ወላ ትምህርቲ ሓድሽ ትምህርቲ ንጅምር ኣለና። ረሲዐያ ፀኒሐ። ናይ ገዛ፣ ናይ ስቶክ ማርኬት፣ ናይ ክሪፕቶ ሓድሽ ትምህርቲ ናይዚ ኒው የር ወይ ከዓ ናይዚ ሓድሽ ዓመት ኣለኩም። ኣብቲ ዲስክሪፕሽን ክገድፈልኩም እየ ቁፅሪ ቴሌፎን፣ ብኡ ክመሃር ደልየልኩም ክትፅሕፉና ትኽእሉ ኢኹም። ንሓደ ዓመት ዝኸይድ ዝተፈላለየ ዓይነት ናይ ፋይናንሻል ኢንዱስትሪ ዘጠቓልል ማለት እዩ። ስለዚ እቲ ኣታዊታት ዘለካ ናብዚ ክምለስ ኮምፈርት ወይ ከዓ ከምዚ ምችእነት ዘይኮነ ክህበካ ዘለዎ፣ ብፍላይ ኣብ መጀመርያ እንታይ ደኣ ኣሰት ወይ ከዓ ንብረት ኢኻ ክትገዝኣሉ ዝግብኣካ። ሓደ ካብቲ ንብረታት ከዓ ገዛ እቲ ንምህሮ ማለት እዩ። ራብዓይ ምክንያት ከ ሪስክ። ኣይ ቲንክ ከም ኮሚኒቲ ሓደ ካብቲ ሪስክ ፅቡቅ ገይሩ ይርዳኣና እዩ ይብል እየ። ገሌናስ ከምዚ ሪስክ ትሑት ስለ ዝኾነ ላዕሊ ሪስክ እየ ክወስድ ገለ ንብል ከማን ኣለና። ኦፍ ኮርስ ልዑል ዘይኮንኩ ከተባብዕ ደልየ፣ እንታይ ደኣ ሃብታማት እንታይ እዮም ዝገብሩ ኣብዚ ክንሪኦም ኢና ፅቡቅ ጌርና ማለት እዩ። ስለዚ ዝበዝሑ ሰባት ግን እንታይ ይብሉ እዮም? "I don't want to risk my money" ወይ ከዓ እቲ ናተይ ገንዘበይ ሪስክ ክወስደሉ ኣይደልን እየ። ባት ዘይፈልጥዎ ነገር ግን ኣሎ። እቲ ዘይፈልጥዎ እንታይ እዩ? ወላ ሓንቲ ዘይምግባር ንባዕሉ ምስቲ ገንዘብ ንባዕሉ ሪስክ እዩ። ወላ ሓንቲ ዘይትገብረሉ ተሃሊኻ፣ እቲ ገንዘብ ኣብ ገንዘብካ ኣብ ገዛኻ ኣቐሚጥካዮ ተሃሊኻ ወይ ኣብ ባንክ ኣቐሚጥካዮ ተሃሊኻ፣ እሱ ንባዕሉ ሓደ ሪስክ እዩ። ስለምንታይ ክገልፀልኩም እዩ እዚ ማለት እዩ። 10,000 ዶላር ኣለካ ወይ 100,000 ዶላር ክትብልዎ ትኽእሉ ኢኹም፣ ብዘየገድስ ካሽ ማለት እዩ፣ ገንዘብ ኣብ ባንክኹም ድዩ ኣብ ገዛ ኣቐሚጥኩም ኣለኹም፣ ዝኾነ ወለድ ኣይወልደልኩምን እዩ። ኢንፍሌሽን ግን ከባቢ 5% ወይ ዝቕባበ ነገራት ብ5 ሚእታዊት ንዓመት እንዳኸበሩ እዮም ዝኸብሩ፣ ንዓመታዊ ማለት እዩ። ድሕሪ ሓደ ዓመት ክንደይ ገንዘብ ዘለኩም መስለኩም? ኦፍ ኮርስ 10,000 ኣለኩም። እቲ 10,000 ግን ናይ 10,000 ንብረት ከግዝኣኩም ኣይክእልን እዩ። ምክንያቱ እንታይ ዘርእየና ዘሎ? እቲ ገንዘብካ ብ5 ሚእታዊት ጎዲሉ ኣሎ። ስለዚ ናይ 9500 ክብሪ ዘለዎ ገዛ ጥራይ ከግዝኣልካ ዝኽእል ንብረት ወይ እንቋቑሖ ወይ ሽጉርቲ ገለ ሓፈሻዊ ኣስቤዛ ድዩ ገዛ ክራይ ትብሎ ዝነበርና ናይ 9500 ክብሪ ዘለዎ ንብረት ጥራይ ዘግዝኣካ ዝነበረ። ስለዚ ኮፍ ኢልካ ከለኻስ ኦረዲ 500 ከሲርካ ኣለኻ ካብ 10,000 ማለት እዩ። ካብ 100,000 ከዓ 5,000 እዩ ዝኸውን ዘሎ ባይ ዘ ወይ። ስለዚ ዝኾነ ዘይምግባር ምስቲ ገንዘብካ ንባዕሉ ሪስክ እዩ ዘሎ፣ እሞ ከዓ ብኾፍካ ማለት እዩ። ሃብታማት ግን እንታይ እዮም ዝወስዱ? ካልኩሌትድ ሪስክ። ካልኩሌት ገይሮም እዚ ክንደይ ከምፃለይ ይኽእል ብፋይናንሻል ሓሲቦም ትምህርቲ ወሲዶም እቲ ቁኑዕ ዝኾነ ትምህርቲ ብምውሳድ ኢንቨስት ይገብሩ። ስለዚ ኩሉ ጠቕላላ ሪስክ ተዘይወሲድካ ስቲል ትኸስር ኢኻ ዘለኻ ገንዘብ። እቲ ክሳራ ጥራይ ኣይረኣየካን እዩ፣ ቀስ ዝበለ ይኸውን ስለ ዘሎ ማለት እዩ። ኦኬ፣ እቲ ሓምሻይ እምበኣር ሾርት ተርም ምሕሳብ እዩ። ኩሉ ግዜ ከም ደቂ ሰባት ብፍላይ ንሕና ኢንቨስትመንት ንብሎ ሾርት ተርም ኣይንምህር ኢና። እንታይ ደኣ ሎንግ ተርም፣ 5 ዓመት፣ 10 ዓመት ከመይ ጌርካ ሃብቲ ክትሃንፅ ትኽእል እዩ ዝብል እቲ ትምህርትና ማለት እዩ። ሓደ ሰብ ከባቢ 500 ንወርሒ ኢንቨስት ይገብር ወይ ከዓ ወፍሪ ይገብር ንበሎ፣ ኣብ ዕዳጋ ስቶክ ማርኬት ክኸውን ይኽእል እዩ ማለት እዩ። ድሕሪ ሓደ ዓመት ከም ንሪኦ ዘለና እንታይ ይገብር? ንእሽተይ ለውጢ ዝመስሎ ሓንቲ ዓብዪ መስለኒ። ድሕሪ 5 ዓመት ህይወትካ ክትቅየር ትኽእል ኢኻ፣ ህይወት ክቕይር ይኽእል እዩ። 10 ዓመት ምስ ርእይዎ ግን ኢቭን ወለዶ ከማን ክቕይረልካ ይኽእል እዩ። ናትካ ጀነሬሽን ክቕይረልካ ይኽእል እዩ። ናትካ ደቅኻ ድዩ ናትካ ዝተፈላለዩ ነገራት ክቕይረልካ ይኽእል እዩ። እቲ ጸገም ግን እንታይ እዩ ማለት ኣብ ሓደ ዓመት ውጽኢት ስለ ዝደሊ ደቂ ሰባት ኣብነት ኣላ ኣብዚኣ ናይ ኮት ወይ ከጥቕሲ ናይ ቢል ጌትስ ሓንቲ ካብተን ዝፈትዎን ብዙሕ ግዜ ዝደጋግመን ብጽሕፍቲ ከምጻልኩም እየ። ብሓፈሻ ግን ቀልጢፎም ሰባት ተስፋ ይቆርጹ፣ ቀልጢፎም የቋርጹ፣ ቀልጢፎም ወፍሪ የቋርጹ። ኣብ 3 ወርሒ ውጽኢት ዘርኣየ ውሽጢ ወርሒ 3 ወርሒ ተኮይኑ ኣይተዋፍሪ ዘሎ እቲ ውጽኢት ሓሳባት ማለት እዩ። ትምህርቲ የቋርጹ፣ ተስፋ ይቆርጹ ማለት እዩ። እዚ እንተቋሪጾም ከዓ ምፍታን እውን የቋርጹ። እንተዘይፈቲንካ ከዓ ኦፍ ኮርስ ወዲቕካ ኣለኻ፣ ክትንቀሳቐስ ኣይትኽእልን ኢኻ፣ ክትዓቢ ኣይትኽእልን ኢኻ ማለት እዩ። እታ ዝዓበየት ኮት ወይ ከዓ ዝብልኩም እንታይ ትብል ኣብዚ ትሪእዋ ትኽእሉ ኢኹም። Most people overestimate what they can do in 1 year። ኣብ ውሽጢ ሓደ ዓመት ክገብርዎ ዝኽእሉ በቃ ከምዚ ክህብትም እየ፣ ከምዚ ክገብር እየ ንብል ማለት እዩ። ኦቨርስቲሜት ንገብሮ ከምዚ ብስምዒት ስለ ንኸይድ ማለት እዩ ብኻልእ ኣዘራርባ። And underestimate what they can do in 10 years። Years ኣለኩም ኣብዚ። ኣብ ውሽጢ 10 ዓመት ክገብሮ ዝኽእሉ ግን ኣንደርስቲሜት ይገብሩ። እንተኾነ ግን ውፅኢት ኩሉ ግዜ ከም እናበለ እዩ ዝኸይድ። መጀመርያ ይረኣየካኒ ኤክስፖነንሻል ዝኾነ ግሮዝ ኣብ ውሽጢ 5 ዓመት ድዩ 6 ዓመት ከርእየና ይኽእል እዩ። ኣብነታት ናቱ ተደሊኹም ናይ ዋረን ባፈት ኢንቨስትመንት ፖርቶፎሊዮ ክትሪእዎ ትኽእሉ ኢኹም፣ ወይ ናቱ ኔት ወርዝ ብኸመይ ከም ዝወሰኸ። መጀመርያ ወላ ሓንቲ ዕብየት ኣየርእን ነይሩ ይመስል። ኣብዚ ግዜ እዚ ግን ኤክስፖነንሻል ዝኾነ ግሮዝ ብምምፃእ ሓደ ካብቶም ዝሃብተሙ ኣብ ዓለምና ኮይኑ ኣሎ ማለት እዩ። ስለዚ እዚ ዝህበኩም ዘለኹ ብሌም ክገብረኩም ኢለ ኣይኮንኩን። እንታይ ደኣ እቲ ሓፈሻዊ ናይ ፋይናንሻል ሲስተም ርድኢት ንክንገብር ኣዌርነስ ንክህልወና ተባሂሉ እዩ ማለት እዩ። ስለዚ ብዛዕባ ኢንተሊጀንስ ኣነ ካባኹም ስለ ኢንተሊጀንት ወይ ስማርት ስለ ዝኾንኩ ኣይኮንኩን። እንታይ ደኣ ምናልባት ንእሽተይ ርድኢት ስለ ዝገበርኩ ክኾን ይኽእል እዩ። ወይ ልዕሌኹም ስለ ዝፅዕር ኣይኮንኩን። እንታይ ደኣ ምናልባት ንእሽተይ ርድኢት ዘለኒ ክኾን ይኽእል እዩ። ኣይፅዕርን እየ ማለት ኣይኮነን። እቲ ኤፈርት ኣነ ማክሲማም ይህቦ እየ። ኦቨርኦል ግን ኩልና ንፅዕር ኢና ንምባል እየ ማለት እዩ። እንታይ ደኣ እቲ ቀንዲ ዝኸውን ዘሎ እዚ ንጥቀመሉ ሲስተም ብፍላይ ኣብዚ ናይ ዌስተርን ካንትሪስ ይኹን ኣብ ኩሉ ምስ ገንዘብ ዝተተሓሓዘ ሲስተም ንመን እዩ ሪዋርድ ዝህብ፣ ንመን እዩ ዘዕግብ፣ ንመን እዩ ፅቡቅ ውፅኢት ዘምፅኣሉ? ሓደ ኣሰት ዝኣከበ፣ ክልተ ዋንነት ናይ ነገራት ዝሓዘ፣ ሰለስተ ከዓ ሎንግ ተርም ወይ ከዓ ነዊሕ ዓመታት ኣተኪሩ ኢንቨስት ዝገበረ ወይ ከዓ ዝጠመተ ወይ ከዓ ዝተምሃረ ወይ ከዓ ተስፋ ዘይቆረፀ እዩ ሪዋርድ ዝገብር ወይ ከዓ ስልማት ዝህብ ማለት እዩ። ንሓፂር ግዜ ትሓስብ ተኮይንካ ምናልባት ሓፂር ገንዘብ ክተእቱ ትኽእል ኢኻ፣ ግን ሃብትኻ ሃንፀልካ ዝኽእል ኣይኮነን። ኣብ ክንዲ ኣሰት ምእካብ ሊያቢሊቲ ዕዳታት ጥራይ ወይ እቲ ናትካ ላይፍ ስታይል ኢንፍሌሽን ዝበልናዮ ትእክብ እንተሃሊኻ፣ ከምቲ ደሞዝካ ገንዘብካ ክውስኽ ከሎ፣ ኣታዊታትካ ክውስኽ ከሎ፣ ወፃኢታትካ ማዕረ ከዓ ዝዓቢ ተሃልዩ ክትዓቢ ትኽእል ኢኻ። እንታይ ደኣ ክትገብረሉ ዝግብኣካ? ኦውነርሺፕ፣ ዋንነት ናይ ነገራት ክትሕዝ ኣለካ። ስለዚ ዌጅስ ወይ ከዓ ደሞዝ ማለት እዩ፣ ሳላሪ ኣሎን ነቲ ኢንፍሌሽን እውን ንኽስዕርዎ ብጣዕሚ ስትራግል ገብሩ እዮም፣ ኣዝዮም ኣሸጋርቲ ይኾኑ እዮም ማለት እዩ። መን እዩ እምበኣር ፍሪ ብሬክ ክገብር ዝኽእል ወይ መን እዩ እቲ ናቱ ስታክ የገበረ ክዓቢ ዝኽእል? ሓደ ካብቲ ወፃኢታቶም ንታሕቲ ክነብሩ ዝኽእሉ ወይ ከዓ ካብቲ ዝግብኦም፣ ንኣብነት 10,000 ኣብ ክንዲ ዘዋፍር ብ5,000 ብ6,000 ከምዚ ሊቭ ቢሎው ዮር ሚንስ ዝበሃል ካብቲ ዝግባእካ ትሕት ዝበለ ወፃኢታት ክትገብር ክኢልካ እቲ ዝተረፈ ኢንቨስት ክትገብሮ ከለኻ ማለት እዩ። ዝተፈላለየ ዓይነት ማልቲፕል ኢንካም ስትሪምስ ወይ ከዓ ዝተፈላለየ ዓይነት ኣታዊታት ክትሃንፅ ከለኻ፣ ንኣብነት ከም ዝበልኩኹም ዩቲዩብ ሓደ ካብቲ ኣታዊታት ክህልወካ ይኽእል እዩ። ዶክተር እንተኾይንካ ናይ ሕክምና ክትህብ ትኽእል ኢኻ። ብኢኮኖሚ ዝተምሃርካ ተኾይንካ ናይ ኢኮኖሚ ትምህርቲ ክትህብ ትኽእል ኢኻ። ፖለቲካ ተኾይንካ ናይ ፖለቲካዊ ትምህርቲ ክትህብ ትኽእል ኢኻ። ናይ ዝተፈላለየ ብምሃብ ጋዜጠኛ ተኾይንካ ከዓ ዜናታት እናመሓላለፍካ ክትውስኸሉ ትኽእል ኢኻ ነቲ ኣታዊታትካ ንምባል ኢለ ማለት እዩ። ስለዚ buy asset slowly and consistently ከም ዝበልናዮ ሰሙናዊ ድዩ ወርሓዊ ድዩ ኣብ 2 ወርሒ ድዩ ኣብዚ ዝተቐበልካዮ ገንዘብ ደሞዝ ኣብ ዝተዋህበካ ቀስ ኢልካ ገንዘብ እናዋፈርካ ክትከድ ከለኻ ፅቡቕ ሓገዝ ክገብረልካ ይኽእል እዩ። ዲስኮምፈርት፣ ሎማዓንቲ ዲስኮምፈርት ወይ ከዓ ዘይምችእነት ተቐበሎ። እንታይ ንምግባር? ፅባሕ ናፅነት ንምርካብ ማለት እዩ። ናፅነት ናይ ገንዘብ ወይ ከዓ ፋይናንሻል ፍሪደም ተባሂሉ ዝፅዋዕ ንምርካብ ተባሂሉ እዩ። ሶ ናይ መወዳእታ መሰጅ፣ ስራሕ ክንብል ከለና is not bad ወይ ደሞዝ ስለ ዝተቐበልካ ጌጋ ኣይኮንኩን ዝብል ዘለኹ። እንታይ ደኣ እሱ ፋውንዴሽን ወይ ከዓ መሰረታዊ፣ ብዘይ ደሞዝ ዝኾነ ክትንቀሳቐስ ኣይትኽእልን። እንታይ ደኣ ከም ፋውንዴሽን ከም መሰረት ብምግባር ፅቡቕ ዕብየት ከተምፃሉ ትኽእል ኢኻ። ኣጋጣሚ ኮይኑ ኣብታ ደሞዝካ ትቕበል ተሃሊኻ፣ ዋ ምቸት እንደ ዝነብር ዘለኹ 5,000 ዶላር ደሞዝ ኣለኒ ወርሓዊ፣ እዚ እኹል እዩ፣ ኣብ ሳሎነይ ቴሌቪዥን እንዳረኣኹ ክዓቢ እየ ዝደሊ፣ ክነብር እየ ዝደሊ ትብል ተኾንካ ከዓ ሳሎን ኮፍ ኢልካ ክትነብር ትኽእል ኢኻ። ኣጋጣሚ ስራሕ ምስ ተሰጉግካ ግን ክትሪኦ ትኽእል ኢኻ ውፅኢቱ ማለት እዩ። ስለዚ እቲ ዘለካ ኣታዊታት እንታይ ደኣ እንዳወሰኽካ እንዳፀዓርካ ዝተፈላለየ ዓይነት ኣሰት ወይ ከዓ ንብረት እንዳሃነፅካ ክትከይድ ከለኻ ኣዝዩ ኣገዳሲ ይኸውን። እቲ ሓቂ ምናልባት ኣንኮምፈርተብል ክገብረና ክእል እዩ ወይ ዘይምችእነት ክህበና ክእል እዩ፣ እዚ ክነሰማዕናዮ ማለት እዩ። እንተኾነ ግን ኣብ መወዳእታ ነፅነት ክህበና ዝኽእል መሰጅ እዩ። ምናልባት እዚኣ ብፓወርፖይንት ተዳልያትልኩም ስለ ዘላ ብመልሓስ ጥራይ ካብ ዝኸውን ብመግለፂ ከምዚ ትፈትዉ ኢኹም ብዙሓት ብዙሕ ግዜ። ስለዚ ከምዚ ዓይነት ፓወርፖይንት ዝተዳለወ ዶ ይሕሸኩም ወይ ከዓ ኣብኡ ከለኹ ብኣውድዮ ጥራይ ብድምፂ ሓሳባት ጥራይ ክካፍለኩም ኣብቲ ኮመንት ሴክሽን ክትገድፍዎ ትኽእሉ ኢኹም። ላይክ ከይገበርኩም ኣይትውፁ። ምናልባት ከም ዝበልኩኹም ክትመሃሩ ምስ ትደልዩ ናይ ስቶክ ማርኬት፣ ናይ ክሪፕቶ ካረንሲ፣ ናይ ሪል ስቴት፣ ናይ ገዛ ብፍላይ ኣብ ኣፍሪቃ ዘተኮረ ንነዊሕ ዝበለ ትምህርቲ ክትመሃሩ ምስ ትደልዩ ግን ኣብቲ ኮመንት ሴክሽን ኣለኩም። ብዋትሳፕ ክመሃር ደልየ ኢልኩም ፀሓፉልና። ዌልካም ወይ ከዓ እንቋዕ ብደሓን መጻእኩም ኢልና ኣብቲ ናትና ኮሚኒቲ ክንቅበለኩም ድልዋት ኢና። ክሳብ ሕጂ ምሳይ ምጽናሕኩም ብልቢ እናመስገንኩ ናብ ኩሉ ሰብ ሼር ግበርዎ። Thank you so much.